ኣብ ዓለም ዘይተነገረ እምበር ዘይተገበረ ነገር የለን ክበሃል ሰሚዕኩም ትኾኑ። ኣብዛ ንነብረላ ዓለም እውን ዝኾነ ሰብ ንዝፈተዎ ሰብ ንምምሳል ፈቲኑ ይኸውን፣ ዋላ ንስኻትኩም እውን ነዚኣ ትሰምዑ ዘለኹም ብዙሕ ፈቲንኩም ክትኮኑ ትኽእሉ ኢኹም። ወይ ንዝፈተዎ ሰብ ንምምሳል ብዙሕ ብዙሕ ክትጽዕሩ ርኢኹም ወይ ሰሚዕኩም ትኾኑ። የግዳስ ዝኾነ ይኹን ብዘየገድስ ነብስኻ ምምሳል እዩ ተመራጺ። ካብኡ ዝተረፈ ግና ሰብ ከመይ ኢሉ ንሰይጣን ክመስል፣ ካብኡ ሓሊፉን ሸይጣን ንምምሳል ብዙሕ ጻዕርታት የሕልፍ። ንሸይጣን ንክመስል እውን ክሳብ ህይወቱ ኣብ ሓደጋ ዘእቱ ከበድቲ መስርሕ ዘሕልፍ። በሉ ፍተው ጽልኡ፣ ማይክል ዝተባህለ ሰብ ንሸይጣን ክመስል ኣለኒ ክብል ቆሪጹ ተላዒሉ ንምእማን ዘጸግም ዘሰንብድ ኩነታት ሓሊፉ ዝተመነኽዎ ሰይጣን ይመስል ኣለኹ ክብል ንዓለም ይነግር ኣሎ። መቸም ወዲ ሰብ ካብ ሸይጣን ክርሕቕ እምበር ሸይጣን ናብ ህይወቱ ክጸውዕ ዝደሊ ዘሎ ኣይመስለንን። ናይዚ ወዲ ግና ፍሉይ መስደመም እዩ እሞ፣ እምበኣር ብዛዕባ እዚ ንሰይጣን ክመስል ዘሕልፎ መስርሓት፣ ዝተኸተሎ መንገድታት፣ ዘጋጠመ ትጽቢት ዘይተገበረሉ መወዳእታ ክትሰምዑ ክሳብ መወዳእታ ምሳይ ጽንሑ። እዚ ሰብ ፍተው ጽልኡ ንሸይጣን ክመስል ብዙሕ ጽዒሩ እዩ። ንእዝኑ ቆሪጹ፣ ፍርቂ ኣፍንጭኡ ጎሚዱ፣ መልሓሱ ናብ ክልተ ጨዲዱ እዩ። ኣስናኑ ብካልእ ብሩር በላሕቲ ኣስናን ተኪእዎ እዩ። ካብ ኣጻብዕቱ ሓንቲ እውን ቆሪጹ ንዝወሃብ ሂብዎ እዩ። የዕንቱ ከይተረፈ ብዘገርም መንገዲ ክሳብ ምዕዋር ዘብጽሖ ናይ ውቃጦ መስርሕ ሓሊፉ ካብ ጻዕዳ ናብ ጸለምቲ ከም ዝቕየሩ ኮይኖም ኣለዉ። ንምንታይ ይኸውን ነዚ ኩሉ መስርሕ ሓሊፉ ንገዛእ ኣካላቱ ብበላሕቲ ነገራት ኣጥቢሑ ንዝብል ሕቶ ኣብ መእተዊ ከም ዝተገለጸ፣ እዚ ሰብ ነዚ ኩሉ ዝገብር እንዳገበረ ዝርከብ እውን ሸይጣን ንምምሳል ከም ዝኾነ ብልሳኑ ዘረጋገጾ እዩ። ወዲ 45 ዓመት ፍሉጥ ናይ ውቃጦ በዓል ሞያ ማይክል ፎሮ ዶፕራዶ ኣብ ዓለም ዝፍለጠሉ ሳጉኡ ሸይጣን ንእምነቱ ኣብ ዋጋ ዕዳጋ ዘእቱ ክርስትያን ከም ዝኾነ ዝዛረብ እኳ እንተኾነ፣ ደጋዊ ትርኢቱ ምሉእ ብምሉእ ብዝበሃል ደረጃ ሰይጣን ከምዚ ኢሎም ብቐመጥዎ እንዳቐረጸ፣ ገዛእ ሰብነቱ እንዳቆራረጸ፣ እንዳመዓራረየ ናብዚ ዘፍርሕ ፍጥረት ንምልዋጥ ብዙሕ ዝተጓዓዘ እዩ። እንተኾነ ሕጂ እውን ጉዕዝኡ ከም ዘይወድአን ዝዛረብ ዘፍርሕ ሰብ እዩ። ኣብ ሳኦ ፓውሎ ብራዚል ኣብ 1977 ዝተወለደ ማይክል ቁልዕነቱ ከም ዝኾኑ ቆልዑት ብራዚል ክዘልል ክጻወት እዩ የሕሊፍዎ። ኣብ ትምህርቱ እንተኾነ ንፉዕ እዩ ነይሩ። ኮይኑ እውን ኣብኡ ኣብ ብራዚል ንምምራቕ በቒዑ ነይሩ። የግዳስ እዚ ኣዛራቢ ሰብ ማይክል ኣክንዲ ትምህርቲ ውሽጡ ኣብ ልዕሊ ቆርበት ሰባት ጥበብ ምንባር ብውቃጦ ስራሕ ተሳሒቡ ነይሩ። ካብ ኮነ ነዚ ናይ ህይወት መንገዱ ክስዕብ ዝጀመረ ገና መንእሰይ ከሎ እዩ። ልዕሊ 20 ዓመታት ናይ ሰባት ቆርበት ከም ሕሱም እንዳሰርሐ ኣብ ዝነበረሉ ግዜ መባልቲ ህይወቱ ክትከውን ዝመረጻ ምስ ካርሎል ፕራዶል ተፋለጠ። 2010 እውን ሓደ ኢሉ ዝተጀመረ ናብራ ሓዳር ንማይክል ሓድሽ መንገዲ ህይወት ጸራጊ ኮነ፣ ንዓለም ድማ ጉድ ዘገርም መስምዒ ዋዜማ እዩ ነይሩ። ካርሎል ብሞያ ምምዕራይ ኣካላት ንዝደልዩ ሰባት ንኣካላቶም ከም ዝደልይዎ ትቐርጽ ናይ ኣካላት ኣመዓራሪት ነበረት። ነዚ ስርሓ እውን ኣብ ገዛእ ሰብኣያ ኣካላት ንምስራሕ ሓደ ክትብል ፈተናኣ ኣብ ልዕሊ ሰብኣያ ጀመረት። ነዚ ንሰብነቱ ንምቕያር መንገዲ ንምክታል ንሰበይቱ ሰብነቱ ኣሕሊፉ ምስ ሃባ፣ ኣቦኡ ኣቦሓጎኡ ከይተረፈ መላእ ብህይወት ዘለዉ ቤተሰቡም ዝኸዶ ዘለዉ ትርኢቱ ናይ ምቕያር መንገዲ እንተዘይተቐበልዎ እኳ፣ ድሒሩ ግና ብዝግባእ የእሚንዎን እዩ። ከይፈተዉ እውን ተቐቢሎሞ መወዳእቱ ንምርኣይ ከም ፊልም ምስቲ ካልእ ህዝቢ ዓለም ክከታተሉ ጀመሩ። ከም ብሓጉን ትኾነሉ ሰበይቲ ስለ ዘላቶ ኣብ ሓዳሩ ሕጉስ እየ ዝብል። ካብ ሓዳሩን ወድን ጓልን ረኺቡ እዩ። ማይክል ብኣቦኡ ኣቦሓጎኡ ብደቁ ሰበይቱ ተፈትዩ ንመንነቱ ተቐቢሎም ከም ዝነብሩ ብምጥቃስ ካብ ቤተሰቡ ዝረኸቦ ተቐባልነት ካብ ዓለም ክረክብን ሰባት ምንቃፍ ገዲፎም ትም ኢሎም ክቕበሉ ይደሊ። ኣነ ኣነ እየ፣ ንኣይ ግደፉኒ፣ ስለምንታይ ትፈርዱኒ ክብሉን ይሓቶም። ካብ ኣካል ወዲ ሰብ ዘይሃስስ ሕብሪ ተጠቂሙ ስራሕ ጥበብ ንምግባር ጥበብ ይሓትት እዩ እሞ፣ በዚ ፊኖ ዝኾነ ማይክል እውን በዚ ምኡ ብዙሕ ዶላራት ዝረክብ ብምዃኑ ንገዛእ ነብሱ ናብ ዓብዪ ሸይጣን ንምቕያር ዝገብሮም ክቡር ናይ ሰብነት ምንቅስቓሳት ከምኡውን ደስ ዝበሎ መጥባሕቲ ክገብር ዝሕተቶ ብኣሽሓት ዝቑጸር ዶላር ንምሽፋን ኣብ ዓመት ዝረክቦ ዝተጻረየ ኣታዊኡ 600,000 ናይ ኣሜሪካ ዶላር እኹል ተረፍ ነይሩ። ነዚ ናይ ጥበብ ስራሕ ዝገልጸሉ ሓደ ማሕበራዊ ሚድያ ከፊቱ ኣብዚ ሕጂ ሰዓት ብዙሓት ሰዓብቲ ክህልዎ ከሎ፣ ኣብ ገዛእ ኣካላቱ ንዝገብሮ ለውጥታት ንሰዓብቱ ዋላ ሓደ ከየትረፈ የካፍሎም። ኣብ ዝሓለፈ ግዜ ሓደ ነገር ክገብር ከም ዝሓሰበ ንተኸታተልቱ ሚስጥር ነጊሮም ነይሩ። ሸይጣን ንምምሳል ብዝገብሮ ጉዕዞ ኢድ እንታይ ክሰርሕ ክብል ጸሓፈ። ቅድሚ ሕጂ ካብ ዝቆረጸ ሓንቲ ኣጻብዕቲ ኩሉ ኢዱ ቅርጹ ብምቕያር ኣብ ክንዲ በሊሕ ጸፍሪ መሳሊ ነገር ክገብሮ እየ ክብል ብስንባደ ንቕጽ ክብሉ ንሰዓብቱ ኣርዲእዎም እዩ። ልዕሊ 60 መጥባሕቲ ሓሊፉ 85 ካብ ሚእቲ ዝኸውን ናይ ክፋል ሰብነት ቆሪጹ ሙሉእ ብሙሉእ ዝቐየረ ማይክል፣ ቀጻሊ ለውጢ ሰብነት ዝኸውን ናይ ማእከል ኣጻብዕቱ ናይ ኣመልካቲት ኣጻብዕቱ ብሓደ ብምግባር ፋርኬታ መሳሊ በዓል ሰለስተ ጫፍ በሊሕ ቅርጺ ንምርካብ እዩ። ኣስናኑ ብምሉኡ ተቦንቂሱ ብዘፍርሕ በሊሕ ናይ ብሩር ኣስናን ተተኪኤን እየን። ቆርበቱ ተቐዲዱ ብውሽጡ ሕብጥ ሕብጥ ዝበለ ነገር ከም ዝትከል ብምግባር ቀርኒ ዝመስል ቅርጺ ሒዙ ንኸይቅየር ተቐቢሩ ኣሎ። ከም ተወሳኺ እውን ኣብ ልዕሊ ቆርበቱ ዝተተኸሉ ዝተፈላለዩ ናይ ሓጺን ናይ ሴራሚክ ቀርኒ ገይሩ ይዛወር። መራኸቢ ብዙሓን ንማይክል ብሳጉኡ ሸይጣን ኢሎም ክጽውዑ ከለዉ፣ ድሕሪ እዚ ኩሉ መጋረጃ ዘላ ሰበይቱ ድማ ጓል ኣንስተይቲ ሸይጣን ክትበሃል ድሕሪኡ መዛረቢ ኣርእስቲ ኮይና እያ። እዝኒ ምቁራጹ ስዒቡ ብዝነበረ ኣዛራቢ ኣርእስቲ፣ ጋዜጠኛታት ንዝሓተቶ ሕቶ ከምዚ ክብል ሓሳቡ ገሊጹሉ። ንእዝነይ ብምእላይ ብጣዕሚ ሕጉስ እየ። እዚ ናተይ ውሳነ እዩ። እቲ ምንታይሲ እዝነይ ብምቁራጸይ ሰባት ኣብ ምልክት ሕቶ እንተቐመጥዎ እኳ፣ ኣነ ናተይ መንነተይ ረኺበ እየ። መንነተይ እዝነይ ኢደይ ድሕሪ ምቁራጸይ ዝረኽቦ ዘለኹ መንነት እዩ ብምባል ብኩርዓት ይዛረብ። ወዲ ሰብ ምዃን ዝደልዮ ነገር ኩሉ ክኸውን ከም ዝኽእል ኣብነት እየ ዝብል ማይክል፣ ናብ ህይወት ዳግማይ ዝተመለስኩ ዝኣክል ኮይኑ ይስምዓኒ ኣሎ። ገና ጀሚረ እምበር መዓስ ወዲኤ? ገና ዘሰንብድ ናይ ሰብነት ለውጥታት ክገብር እየ። ብርግጽ እውን ንዝናፍቖ ሸይጣን ክመስል እየ ክብል ይዛረብ። ደጋዊ ኣካላቱ ንሸይጣን ይምሰል ደኣ እምበር፣ ውሽጡ ግና ፈጺሙ ኣንጻር ናቱ ክርስትያን ከም ዝኾነ ይዛረብ። ኣነ ብፈጣሪ ይኣምን እየ። ናይ ሓይሊ፣ ናይ ፍቕሪ፣ ናይ ዝኾነ ጥበብ ምንጪ ፈጣሪ ከም ዝኾነ ይኣምን እየ እንዳበለ ንዛረቦም፣ ምስቲ ዝሰርሖ ዘየሳነ ክብሉ ሰባት እንተነቐፍዎ እኳ፣ ንሱ ግና ንሸይጣን ምምሳሉ ንፈጣሪ ምእማኑ ከም ዝቕጽል እዩ ዝዛረብ። ከም መዛዘሚ፣ ወዲ ሰብ፣ ሰብ ዝበለ ይበል ብዘየገድስ፣ ኣብ ገዛእ ሰብነተይ ዝበሃል ኣበሃህላ ክትጥቀም ቀጻሊ ትሰምዕ ኢኻ። እንተኾነ ግና፣ እንታይ፣ መዓስ፣ ኣበይን ምግባር ምፍላጥ ናይ ለባማት ምርጫ እዩ። ዝተኻዕወ ክሕፈስ ይኽእል እዩ እንዳበልኩ፣ ኣብ ዓለም ዘይተነገረ እምበር ዘይተገበረ የለን ንዝብል ኣበሃህላ ኣስሚረሉ ሰላምኩም ተመንየ ተፋነኹኹም።